حملة 1518 ዓመተ ምህረት ሓንቲ ሰበይቲ ኣብ ጎደናታት ስትራስበርግ ክትስዕስዕ ጀሚራ። ብሓጎስ ኣይኮነን፣ ብጸወታ ኣይኮነን። ኣካላታ ይጠውይን ይንቀጥቀጥን ብዘይተረኣየ ነገር ትቆጣጠር ከም ዘላ። ሰዓታት ይሓልፍ፣ ድሕሪኡ መዓልታት ዝያዳ ሰባት ይጽንበርዎ። 10 50 100 ኣብ መወዳእታ ወርሒ እታ ከተማ ንምልእታ ናብ ዝኾነ ሰብ ክሰምዖ ዘይክእል ህርመት ተዘጋገር ኣላ። ነዊሕ ከይጸንሐ ድማ ሰባት ክሞቱ ይጅምሩ። እዚ ኣፈ ታሪኽ ኣይኮነን። እዚ እቲ ብዘ ዳንሲንግ ፕላግ ኦፍ 1518 ዝፍለጥ ሓቀኛ ታሪኻዊ ፍጻመ እዩ። ሓደ ካብቶም ኣብ ታሪኽ ደቂ ሰባት ዝገርሙ ሕክምናዊ ምስጢራት። ዛንታና ብፍራው ትሮፊያ እትበሃል ሰበይቲ እዩ ዝጅምር። ኣብ ስትራስበርግ ዝነብር ነበረት። ሽዑ ኣካል ናይቲ ሕጂ ዘመናዊት ፈረንሳ ዝኾነት ቅድስቲ ግዝኣት ሮማ ኣብ ውዑይ መዓልቲ ሓምለ ናብ ጽርግያ ረጊጻ ክትስዕስዕ ጀመረት። ሙዚቃ የለን፣ ተዓዘብቲ የለውን። በቃ ምንቅስቓስ። ናይ መሰኻኽር ከም ዝበልዎ ብዝኾነ ክርአ ዘይኽእል ነገር ዘትሓዘት ትመስል። ገጻ ውጥረት ዝተመልኦ፣ ረሃት ዝፈሰሰ፣ ኣካላታ ደው ክብል ዘይክል። ድሕሪ ቁሩብ ሰዓታት ጎረባብቲ ተኣኪቦም ኣብ መጀመርታ እናሰሓቑ ከም ኢሉ ድማ ይመሲ። ለይቲ ንሳ ምስዕሳዕ ከይቋረጸት እንትኸይድ ግን እቲ ሓቂ ናብ ፍርሒ ተቐየረ። ንኣስታት ሓደ ሰሙን ፍራው ትሮፊያ ሳዕስዒት ከተቋርጸ ኣይከኣለትን። እግራ ምስ ደሜት ምንቅስቓሳ ቐጸለት፣ ወደቐት። መሊሳ ተንሲኣ ሳዕስዒታ ቐጸለት። ኣብ መወዳእታ ናይቲ ሰሙን ድማ ኣስታት 30 ዝኾኑ ተወሳኺ ሰባት ተጸንቢሮሞ። ኣብ ውሽጢ ሓደ ወርሒ 400 ብዘይ ምቁጽጻር ይስዕስዑ ነበሩ። እቲ ትርኢት ናብ ህውከት ተቐየረ። ሰባት ክዕርፉ ስለ ዘይከኣሉ እናሽከርከሩን እናተናወጹን ንጎደናታት መሊኦሞ ነበሩ። ኣብቲ እዋን እቲ ዝነበሩ ሓኻይም ክገልጽዎ ይከኣሉ። ኮሪዮ ማንያ ወይ ዳንሲንግ ማንያ ኢሎም ሰመይዎ። ገሊኦም ድማ መርገም ምዃኑ ያምኑ ነበሩ። ካልኦት ድማ ውዑይ ደም መሲልዎም ኣብ ማእኸላይ ዘመን ዝነበረ ቃል ኣብ ኣካላትና ኣዝዩ ብዙሕ ሙቐት ማለት እዩ። ዝኾነ ይኹን ግን ሰብ ይቐትል ነይሩ። ናይ ዓይኒ መሰኻኽር ሳዕሳዕቲ ካብ ድኻብ ከም ዝወደቑ ጽሒፎም፣ ገሊኦም ድማ ብወቕዕ ልቢ ወይ ብስትሮክ ሞይቶም። ካህናት እውን እንተኾነ ከምዚ ዓይነት ዝቐይሩ እዮም ከም ዘይፈልጡ ገሊጾም። ነታ ከተማ ስጉምቲ ክትወስድ ለሚኖሞ። እቶም ሓለፍቲ እታ ከተማ እንታይ ገበሩ? ዝገደደ ድማ ገይሮምዎ። እቶም ሳዕሳዕቲ ክስዕስዕዎ ጥራይ ከም ዘድልዮም ብምሕሳብ ኣብ ማእኸል ከተማ መድረኻ ነጹ። ሳዕስዒት ንኽወድኡ እውን ከይተረፈ ሙዚቀኛታት ከበሮ ዝወቕዑ ቆፂሮም እዮም። ኣብ ማእት ፍርቃሕልና ዘለዎም ሰባት ዝደመዩ እግሮም ነቲ ዕንጨይቲ እናሃረሙ በብሓደ ክፈርሱ ሕሰብዎ። ሰበስልጣን ድማ ፍወሳ ምዃኑ ኣሚኖም ኣብ ጎኖም ደው ክብሉ ከለዉ እቲ መዓት ኣብ ክንዲ ዝውዳእ ዝያዳ ተጋደደ። ዝያዳ ሰባት ተጸንቢሮም በቲ ህውከት ከበሮ ወይ ምናልባት ሙሉእ ብምሉእ ካልእ ተሳሒቦም። ክሳብ ነሓሰ ሰባት መዓልታዊ ሞቱ ነበሩ። ብ1518 ሰባት ሕማም ካብ ሓጢኣት ኣጋንንቲ ወይ መለኮታዊ መቕጻዕቲ ከም ዝመጽእ ይኣምኑ ነበሩ። ስለዚ ገለ ደቂ እታ ከተማ እቶም ሳዕሳዕቲ በቲ ሓላዊ ቅዱስ ሳዕሳዕትን ሕማም መጥሓስን ዝኾነ ቅዱስ ቪቱስ ከም ዝተረግሙ ይዛረቡ ነበሩ። ካህናት ይቕሬታ ንኽጽልዩ ሰልፍታት ኣዳልዮም። ካልኦት ድማ ኣጋንንቱ ምውፃእ ፈቲኑ።
እቶም ስቃይ ኣብ መወዳእታ ናብቲ ንቅዱስ ቪተስ ዝተወፈየ መቕደስ ተወሲዶም ካህናት ኣብ ቅልጽሞም ቅዱሳት ኣምልኾ ኣቐሚጦም ምሕረት ይጽልዩ። ሽዑ ጥራይ እዩ እቲ መዓት ክሃስስ ዝጀመረ። ቀስ ኢሉ ከምቲ ዝጀመረ ብምስጢራዊ መንገዲ። ኣብቲ ሓጋይ ግን ኣብ ስትራስበርግ ብሓቂ እንታይ ኣጋጢሙ? ዘመናውያን ሳይንቲስታትን ጸሓፍቲ ታሪኽን ሓያሎ መግለጽታት ኣቕሪቦም እዮም። ነብሲ ወከፎም ድማ ከምቲ እቲ ፍጻመ ባዕሉ ዝገርም እዩ። ሓደ መርዘን ኤርጎት። ገሊኦም ሰባት ኤርጎት ብዝበሃል ፈንገስ ካብ ዝተበከለ ስጋም ዝተሰርሐ ባኒ ዝበልዑ ይመስሎም። ኤርጎት ምጭብባጥ፣ ምትላልን መውጥዋጥን ከስዕብ ይኽእል እዩ፣ ምስ LSD ዝመሳሰል። ነቐፍቲ ግን ከምኡ እንተዝኸውን ነይሩ እቶም ግዳያት ንመዓልትታት ብህርመት ክስዕስዑ ኣይምኽኣሉን ይብሉ። እቲ ኸልኣይ ድማ ጃምላዊ ስነ ኣእምራዊ ሕማም ማስ ሂስቴርያ። ኣብዚ እዋን እዚ እቲ ዝያዳ ተቐባልነት ዘለዎ ክልሲ ሓሳብ። ስትራስበርግ ኣብ ትሕቲ ዓብዪ ጸቕጢ ነበረት። ጠሜት፣ ሕማምን ሃይማኖታዊ ፍርሕን ነቲ ህዝቢ የሳቕዮ ነበረ። ድሕሪ ናይ ዓመታት ተስፋ ምቑራጽ ስነ ኣእምራዊ ጸቕጢ ሓባራዊ ምብትታን ከም ዘስዕብ ይእመን። ቃንዛ ኣእምሮ ብኣካል ዝግለጸሉ ናይ ሓባር ትራንስ እዩ። ሳልሳይ ሃይማኖታዊ ፍስሓ። ገለ ጸሓፍቲ ታሪኽ ከም ሓደ ዓይነት ሃይማኖታዊ ዕዳን ከም ዝነበረ ይዛረቡ። ተስፋ ዝቆረጸ ናይ ንስሓ ተግባር ብሳዕስዒት ንኣምላኽ ክሕጉስዎ ወይ መቕጻዕቲ ከርሕቑ ከም ዝኽእሉ ብምእማን። ጠንቂ ዝኾነ ይኹን ሓደ ክልሲ ሓሳብ ፍጹም ዝስማዕማዕ የለን። እቲ ዝገርም ክፋል እንሆ እቲ ብ1518 ዝተረኣየ ለበዳ ናይ መጀመርታ ኣይነበረን። መዛግብቲ ከም ዘመልክትዎ ኣብ መንጎ 13 ባዶታት 15 ባዶታትን ኣብ ጀርመን፣ ስዊዘርላንድን ሆላንድን ተመሳሳሊ ናይ ሳዕስዒት ዕብዳን ከም ዘጋጠመ ይሕብሩ። ብ1374 ከተማታት ብምልእታ ንሰሙናት ተዕሲዐን። ገሊኦም እውን ከይተረፈ ኣብ እዋን ምውቃዕ ቅዱስን ወይ ኣጋንንቲ ራእይን ከም ዝረኣዩ ይዛረቡ። ኤውሮጳ ንባዕላ ኣብ ማዕበል ዘይረአ ዕብዳን ዝተታሕዘት ኮይኑ ተሰሚዕዋ። ከምኡ እውን ስትራስበርግ እታ ናይ መወዳእታን ዝቐተለት ጉዳይ ጥራያ ነይራ። እቲ ለበዳ ምስ ተዛዘመ እታ ከተማ ስንባድ ኣጋጢሞ። ኣማኢት ሞይቶም ተደፊኦም ነበሩ። ስድራ ቤታት ተበላሽዮም። ሰብ መዚ ብድሕሪኡ ንዓመታት ኣብ ቅድሚ ህዝቢ ሳዕስዒት ኣጊዶም። መስናይዚ ግን ብሓቂ ዝገለጾ ሰብ ኣይነበረን። ሎሚ እታ ዛንታ ኣብ ናይ ቀደም ዜና መዋዕል ከም መጠንቀቕታን ሚስጥርን። ኣእምሮ ወዲ ኣብ ትሕቲ ፍርሕን ጸቕጥን ክሳብ ክንደይ ሓያል ክኸውን ከም ዝኽእል እዩ። ኣብ 1518 ዘጋጠመ ሳዕስዒት መዓት ታሪኽ ኩሉ ግዜ ስነ መጎታዊ ከም ዘይኮነ የዘኻኽረና። ሓደ ግዜ እቶም ዝገርሙ ዛንታታት ሓቂ እዮም። ከምኡ እውን ኣብ መንጎ ልቦና ንህውከትን ዘለዎ መስመር ክሳብ ክንደይ ምዃኑ የርእዩ።